ሓረስቶት ጉዕ ጨዓ ንኡስ ዞባ ድባርዋ ሳላቲ ኣብ እዋን ሓጋይ ብወፈራን ብውልቅን ዘካየድዎ ንጥፈታት ምዕቃብ ማይን ሓመድን ዝራእቶም ኣብ ዘተኣማምን ደረጃ ከም ዝበጽሐ ገሊጾም። ኣመሓዳሪ ምምሕዳር ከባቢ ዓዲ ቆ ተኽላ ኣቶ በየነ ገብረስላሴ ንኤሪና ኣብ ዝሃቦ ሓበሬታ፣ ተቐማጦ ዓድታት ዓዲ ዑና፣ ኣሰሓባ፣ ሕረት፣ ዓዲ ቡስን ዓዲ ቆ ተኽላን ብጋንታታት ማእቶት ተወዲቦም ዘካየድዎ ሰፊሕ ማእቶታዊ ንጥፈታት ምስ ሰናይ ክራማት ተደሚሩ 80 ሚእታዊት ካብ ዝራእቶም ኣብ ፍረ ከም ዝበጽሐ ኣብሪሆም። ተቐማጢ ገርጠጢ ኣቶ ሃንስ ገብረትንሳኤ ብግዲኡ፣ ኣብ እዋን ሓጋይ ኣብ ምዝላይ፣ ምድልዳልን ምድኳዕን ኣተኲሮም ብምስርሖም፣ እቲ ደንጉዩ ዝጀመረ ዝናብ ኣብ መሬቶም ከም ዝተረፈ፣ እዚ ድማ ኣብ ዝራእቶም ዓቢ ኣስተዋጽኦ ከም ዝገበረ ሓቢሮም። ኣነባባሪ ዓዲ ቆ ተኽላ ኣቶ ዑቕባጽዮን ሃብተኣብ ድማ፣ ስገምን ስርናይን ኣብ ምሽዋት ከም ዝበጽሐ ብምሕባር፣ ሓረስቶት ከምቲ ኣቐዲሞም ዝገበርዎ ምድላዋት፣ ምህርቶም ክሳብ ኣብ ቆፎኡ ዝኣቱ ጥንቁቕ ምክትታል ክገብሩ ኣዘኻኺሮም። ጉዕ ጨዓ ኣብ ንኡስ ዞባ ድባርዋ እትርከብ 15 ዓድታት እትጥርንፍ ምምሕዳር ከባቢ እያ። ሚኒስትሪ ጥዕና ተርእዮን ሳዕቤናትን ሕማማት ብምውጋድን ብምቁጽጻርን ጥዕና ሕብረተሰብ ንምውሓስ ኣብ ዘካይዶ ዘሎ ጻዕሪ፣ ተመክሮ ሕድሕድ ዘጠንክር ባይታ ምልውዋጥን ምስግጋርን ምጥጣሕ ወሳኒ ብምዃኑ፣ ኩሎም ሰብ ሞያታት ዓውዲ ዜጋታት ኣበርቲዖም ክነጥፉ ሃገራዊ ማሕበር ሓካይም ኤርትራ ጸዊዖም። ፕረዚደንት እቲ ማሕበር ዶክተር በረኸት ስብሃቱ ንኤሪና ኣብ ዝሃቦ ሓበሬታ፣ ማሕበር ጥዕናዊ ብድሆታትን ኣፈታትሕኦምን ጠንቅን ኣመዓባብላን ሕማማት ዝተረኽቡ ሓደስቲ ርኽበታት ፍወሳ ዝምልከት ዝተፈላለየ መጽናዕታዊ ወረቓቕቲ ዝቐርበሉ ዓመታዊ ጉባኤታት ከም ዘካይድ ጠቒሱ፣ እዚ ሓባራዊ ናይ ምብህሃል መኣዲ ሞያዊ ተመክሮ ንምልውዋጥ ዕድል ከም ዝፈጥር ገሊጾም። ንሱ ወሲኹ፣ ነዚ ዝተጠቕሰ ዕላማ ንምስማር፣ ኤርትራውያን ሞያውያን ጥዕና ምስ ቴማ ናይቲ ኣብ ወርሒ ታሕሳስ ዝካየድ መበል 19 ሓፈሻዊ ጉባኤ ማሕበር ሓካይም ኤርትራ ዝኸይድ መጽናዕታዊ ወረቓቕቲ ከቕርቡ ዕድመ ኣቕሪቦም። ሃገራዊ ማሕበር ሓካይም ኤርትራ ምስ ዞባውያንን ኣህጉራውያን ማሕበራትን ሽርክነታዊ ናይ ምትሕግጋዝ ዝምድናታት ከም ዘለዎ ዝሓበረ ዶክተር በረኸት፣ ከም ውጽኢቱ ኣብ ዝተፈላለየ ጥዕና ጠቀስ ዓለማዊ ኣኼባታት ከም ዝሳተፍ፣ እዚ ድማ ሕሉፍን ህሉውን ደረጃ ማሕበርን ኣባላትን ንምግምጋምን ናይ መጻኢ መደባት ንምስኣልን ከም ዝሓገዞም ኣብሪሆም። ቤት ትምህርቲ ሕክምና ኦሮታ ማዕረ ማዕረቲ ክኢላዊ ዓቕሚ ንምምዕባል እትገብሮ ኣስተዋጽኦ፣ ቁጽሪ ኣባላት ማሕበር ኣብ ምስሳንን ተካእቲ ሞያውያን ኣብ ምኹስኳስን ልዑል ኣበርክቶ ትገብር ከም ዘላ ዝሓበረ ዶክተር በረኸት፣ ከምቲ ተመክሮን ፍልጠትን ንምስግጋር ዝካየድ ትምህርታውን ኣስተምህሮኣውን ንጥፈታት፣ ዕላማታት ማሕበር ኣብ ምትግባር እውን ልዑል ኣድህቦ ተዋሂቡ ክስርሓሉ ከም ዘለዎ ነጺሮም። ፕረዚደንት ሃገራዊ ማሕበር ሓካይም ኤርትራ ዶክተር በረኸት ስብሃቱ ኣብ መወዳእታ፣ ዓውዲ ሕክምና ብሓበራዊ ጻዕርን ሓርኮትኮትን ዝምዕብል፣ ዝዓብን ዝዕየን ብምዃኑ በቲ ሓደ፣ ጥርናፈ ሓይሊ ምዃኑ ድማ በቲ ካልእ፣ ህላወ ከምዚ ዓይነት ሞያዊ ማሕበር ኣገዳስነቱ ዕዙዝ ከም ዝኾነ ብምምልካት፣ ኩሎም ሓካይም ኤርትራ ኣብ ምስማር ዕላማታቱ ሱታፌኦምን ኣበርክቶኦምን ከዕዝዙ ተላብዮም። ኣብ 1993 ዝተመስረተ ሃገራዊ ማሕበር ሓካይም ኤርትራ፣ ኣብ መላእ ሃገር ኣብ ጥዕናዊ ስራሓት ዝነጥፉ ልዕሊ 250 ሓካይም ኣባላት ኣለውዎ። 28 መስከረም ኣህጉራዊ መዓልቲ ቱሪዝም፣ ብቱሪዝምን ማይን ሓባራዊ መጻኢና ነውሕስ ኣብ ትሕቲ ዝብል ቴማ፣ ብደረጃ ሃገር ኣብ እምባደርሆ ንኡስ ዞባ ሰረጀቓ ብንጥፈታት ምዕቃብ ማይን ሓመድን ተዘኪራ። ኣቦ መንበር ማሕበር ወሃብቲ ኣገልግሎት ቱሪዝም ኤርትራ ኣቶ ሰሎሞን ኣብርሃ ኣብ ዘስምዖ ቃል፣ ቱሪዝምን ማይን ምስ ህይወት ወዲ ሰብ ጥቡቕ ዝምድና ዘለዎም ምዃኖም ብምሕባር፣ ትካላት ወሃብቲ ኣገልግሎት ቱሪዝም ኣብ ኣጠቓቕማ ማይ ውሕሉላት ክኾናን ሓላፍነታዊ ኣገባብ ክኽተላን ኣዘኻኺሮም። በጻሕቲ ጎኒ ጎኒ እቲ ጸጋታትና ኣብ ዕለታዊ ንጥፈታትና እነዘውትሮ ኣገባብ እውን ክምስጦም ይግባእ ዝበለ ኣቶ ሰሎሞን፣ ወሃብቲ ኣገልግሎት ቱሪዝም ማዕረቲ ንጥፈታተን ነቲ ጽላት ንምምዕባል ዝካየድ ስራሓት ብምርኣይ ብኣድህቦ ክሰርሓሉ ከም ዝግባእ ኣስሚሩሎ። ኣብ ሚኒስትሪ ሕርሻ ክኢላ ምግራብ ኣቶ ኣብርሃም ተኽለ ብግዲኡ፣ ብዝተፈላለየ ምኽንያት ዕርቃኑ ዝወጸ ቦታታት ንምግራብ ዝካየድ ዘሎ ንጥፈታት ሕርሻዊ ልምዓት ኣብ ባይታ እወታዊ ለውጢ የምጽእ ከም ዘሎ ብምጥቃስ፣ ንዝበለጸ ውጽኢት ግን ንዝተተኽለ ኣግራብ ግቡእ ምክትታልን ምቁጽጻርን ክካየደሉ ተላብዮም። ዓመተ 2013 ዓመተ ማይ ተባሂላ ከም ዘላ ዝሓበረ ካብ ክፍሊ ማይ ኣቶ በረኸት ሞሳዝጊ ብወገኑ፣ ብሰንኪ ክሊማዊ ለውጢ ኩነታት ዝናብ ብዓቐንን ዝርግሐን ዘይንቡር እናኾነ ይመጽእ ምህላዉ፣ እዚ ድማ ኣብ ትሕተ ባይታዊ ማይ ኣሉታዊ ጽልዋ ስለ ዘለዎ፣ ኣብ ምኽዛንን ምዕቃብን ማይ ምትኳር ኣገዳሲ ምዃኑ ኣስሚሩሎ። ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ዓቕሚ መምህራን ኣብ ምግምጋም ተምሃሮ ንምምዕባል ዝዓለመ ናይ ኣሰልጠንቲ ስልጠና ካብ ሽዱሽተ ንኡሳን ዞባታት ንዝተዋፅኡ መምህራን ኣብ ከተማ ጊንዳዕ ሂቦም። እቲ ካብ ንኡሳን ዞባታት ገልዓሎ፣ ፎሮ፣ ሽዕብ፣ ጊንዳዕ፣ ባፅዕን ዳህላክን ዝተዋፅኡ ሱፐርቫይዘራት፣ ርእሰ መምህራንን መምህራንን ዝተሳተፍዎ ስልጠና ኣብ ምእካብ ፅፁይን ሙሉእን ሓበሬታ ምርዳእን ምስግጋር ፍልጠትን ዘተኮረ እዩ። መምህር ሙሳ ኣደምን መምህር ዓሴክ ኣሕመድን ንኤሪና ኣብ ዝሃብዎ ሓበሬታ፣ እቲ ስልጠና ሕድሕዳዊ ተመክሮ ንምልውዋጥ ሓጋዚ ከም ዝረኸብዎ ጠቒሶም፣ በብግዚኡ ዝተዋህበ ስልጠናታት ኣብ ስርሖም ኣድማዒ ውፅኢት ከም ዝረኸብሉ ኣብሪሆም። መምህር ከሰተ ገብረ ሚካኤልን መምህር ኢብራሂም ዑመርን ብጊድኦም፣ ነቲ ዝቐሰምዎ ስልጠና ብግብሪ ክሰርሕሉን ናብ መሳርሕቶም መምህራንን ኣብ ምስግጋር ብዕቱብ ከም ዝሰርሑ ብምሕባር፣ እቲ ስልጠና ብመንጽር ዕላምኡ ቀጻልነት ክህልዎ ተላብዮም። ኣብ ጨንፈር ሚኒስትሪ ትምህርቲ ዞባ ሰሜናዊ ቀይሕ ባሕሪ ሓላፊ ትምህርታዊ ጉዳያት መምህር ዑመር ማሕሙድ፣ እቲ ስልጠና ቅድሚ ሕጂ ብደረጃ ሃገር ኣብ 24 ኣብያተ ትምህርቲ፣ ብደረጃ ዞባ ድማ ኣብ ሰለስተ ኣብያተ ትምህርቲ ክፍተን ምጽንሑ፣ ኣብዚ እዋን እዚ ድማ ምምሕያሻት ተገይርሉ ኣብ ኩለን ኣብያተ ትምህርቲ ከም ዝሰፍሐ ብምምልካት፣ ኣብ ዞባ ሰሜናዊ ቀይሕ ባሕሪ እውን ኣብ ንኡሳን ዞባታት ቅሮራ፣ ኣዶብሓ፣ ናቕፋን ኣፍዓበትን ከም እተዋህበ ኣገንዚቦም። ከም ኣካል ናይቲ ዓቕሚ መንእሰያት ብምዕባይ ተወዳዳርቲ ስፖርታውያን ንምፍራይ ዝካየድ ዘሎ ጻዕሪ፣ ምምሕዳር ዞባ ማእከል 36 ደቂ ኣንስትዮ ንዝርከብኦም ኣብ ሃገራውን ኣህጉራውን ውድድራት ዝሳተፉ 94 ኣትሌታትን ኣርባዕተ ኣሰልጠንትን ብገንዘብ ኣተባቢዖም። ኣብቲ ኣብ ኣዳራሽ ምምሕዳር ዞባ ማእከል ዝተኻየደ ስነ ስርዓት፣ ኣብ ውሽጢ ሃገር ኣብ ሓጺር ማእከላይን ነዊሕን ርሕቀት ዝወዳደሩ ኣትሌታት ንነፍሲ ወከፎም ካብ 1000 ክሳብ 3000 ናቕፋ፣ ብደረጃ ዓለም ብሉጽ ነጥቢ ንዘመዝገቡ ኣትሌታትን ኣርባዕተ ኣሰልጠንትን ድማ 5000 ናቕፋ ተበርኪቶም። ሓላፊ ኮሚሽን ስፖርት ዞባ ማእከል ኣቶ እንድርያስ ኣስመሮም ኣብ ዘስምዖ ቃል፣ ምምሕዳር ዞባ ንስፖርታውያን ብቐጻሊ ዘተባብዕ እኳ እንተኾነ፣ ብፍላይ ኣብዚ ዓመት እዚ ንስፖርት ኮማዊ ሰረት ንምትሓዝ ሓያል ጻዕሪ ይገብር ከም ዘሎ ብምግላጽ፣ እቲ ዝተገብረ ምትብባዕ ነቶም ኣትሌታት ንዝያዳ ጻዕሪ ዝድርኽ ምዃኑ ሓቢሮም። እቲ ዝተገብረልና ምትብባዕ ዝያዳ ሓላፍነት ዘሰክመና እዩ ዝበሉ ኣትሌታት ተኽለማርያም መድሕንን እምበይተይ በላይን፣ ጻዕሮም ብምሕያል ስሞምን ስም ሃገሮምን ንምጽዋዕ ድልዋት ከም ዘለዉ ኣረጋጊጾም። ካብ ኣሰልጠንቲ መንእሰያት ኢሳቕ ነጸረኣብን ሄኖክ ገብረመድህንን ድማ እቲ ምትብባዕ ፍናኖም ዘበርኽ ምዃኑ ብምግላጽ፣ ነቲ ወትሩ ዘተባብዖም ህዝብን መንግስትን ጻምኡ ብዓወታት ክኽሕሱ ከም ዝጽዕሩ ኣነጺሮም። ኣብ መዛዘሚ ናይቲ መደብ ኣመሓዳሪ ዞባ ማእከል ኣቶ ካሕሳይ ገብረሂወት ኣብ ዘስምዖ ቃል፣ ኣብቲ ዞባ ሓያላት ተወዳደርቲ መንእሰያት ስፖርታውያን ንምፍራይ ጥጡሕ ባይታ ወንን ተበግሶን ስለ ዘሎ፣ ኣትሌታት ነዚ ተጠቒሞም ዓቕሞም ከማዕብሉ ኣዘኻኺሮም።